ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 22 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ጎስጓስ ተኻይዱ። ማእከል ምርምርን ስነዳን ኣብ ዕዮ ዕቃበ ሰነዳት ዝምልከት ዘተ ኣብ ኣስመራ ኣካይዱ። ሃገራዊ ኮንፈደረሽን ሰራሕተኛታት ኤርትራ ኣብ ምሕያል ውዳበታት ዘተኮረ ዘተ ኣቃኒዑ። ኣብ ብራዚል ክካየድ ዝቐነየ ኣህጉራዊ ዋዕላ ክሊማ ብዘይ ስምምዕ ከም ዝተዛዘመ ተቓሊሑ። ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ቁጠባ ዘተኮረ ስምምዓት ከም ዝኸተሙ ተሓቢሩ። ሩስያን ህንድን ሓምሻይ ወለዶ SU-57 ዝዓይነተን ነፈርቲ ኲናት ብሓባር ንምፍራይ ይዘራረባ ኣለዋ። ዝርዝር ዜና። ሚኒስትሪ ጥዕና መጻኢ ፈዋስነት ጸረ ተህዋስያን ንምውሓስ ሎሚ ንስራሕ ብዝብል ቴማ ንሓደ ሰሙን ዝቐጽል ናይ ጎስጓስ መደብ የካይድ ከም ዘሎ ዝፍለጥ እዩ። ኣብ ንኡስ ዞባ ዓዲ ቀይሕ ብዛዕባ ዝተኻየደ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ዝተኻየደ ጎስጓስ ወኪል ኤሪና ሚልዮን ኣፈወርቂ ዝለኣኸቶ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ብሓፈሻ፣ መድሃኒት ጸረ ተህዋስያን ድማ ብፍላይ ንምዕባይ ዝዓለመ ጎስጓስ ንህዝቢ፣ ተምሃሮን ሰራሕተኛ መንግስትን ተኻይዱ። እቲ ኣስተምህራዊ ጎስጓስ ካብ 17 ክሳብ 20 ሕዳር ኣብ ምምሕዳራት ከባቢ ሃዳሙ፣ ሕሽመለ፣ ሓይነባን ዑናቡርን፣ ኣብ ካልኣይ ደረጃ ቤት ትምህርቲ ዓዲ ቀይሕ፣ ኣብ መደበራት ጥዕና ተኾንዳዕ፣ ደርዓ፣ ሓዋጹን ቆሓይቶን፣ ከምኡ እውን ኣብ ከተማ ዝርከባ ትካላት ጥዕናን ሰራሕተኛ መንግስትን እዩ ተዋሂቡ። ሓላፊ ኣገልግሎት ጥዕና ኣቶ ወልደኣብ ገብረእግዚኣብሄር፣ ዕላማ እቲ ኣብ ኣጠቓቕማ ተጻዋርነት ዘማዕብል ዘሎ መድሃኒት ጸረ ተህዋስያን ዘሎ ንቕሓት ብምብራኽ፣ ብቕዓት ፈዋስነቶ ንምውሓስ ከም ዝኾነ ገሊጹ። ሓላፊ ኣገልግሎት ህዝባዊ ጥዕና መንእሰይ ኮኾብ ተስፋይ ብግድኡ፣ ዘለዉና መድሃኒታት ጸረ ተህዋስያን ንመዋእል ከገልግሉና ምእንቲ ብግቡእ ክንጥቀመሎም ብምዝኽኻር፣ ብሞያውያን ዘይተኣዘዘልካ መድሃኒት ምውሳድ ንሓደጋ ዘቃልዕ ስለ ዝኾነ ክውገድ ጸዊዑ። እቲ ጎስጓስ ኣካል ናይቲ መጻኢ ፈዋስነት ጸረ ተህዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ዝካየድ ዘሎ ዓለምለኻዊ ቅነ ምብራኽ ንቕሓት ኣብ ተጻዋርነት መድሃኒት ጸረ ተህዋስያን እዩ። ማእከል ምርምርን ስነዳን ህግደፍ ኣብ ዕዮ ዕቃበ ሰነዳት ንዝተዋፈሩ ሰራሕተኛታት ዝተፈላለያ ትካላት መንግስቲ ኣብ ስርሖም ዝረአ ብልጫታትን ድኻማትን ዝግምግም ኣስተምህሮኣዊ ዘተ ኣብ ኣስመራ ኣካይዱ። ኣብቲ ዘተ ንህሉው ኩነታት ኣተሓሕዛ ሰነዳት ንምግምጋም ዝሕግዝ ብማእከል ምርምርን ስነዳን ዝተዳለወ መሕትት ክዝርጋሕ እንከሎ፣ ኣብ ስነዳ ዝነጥፍ በቲ ሞያ ዝሰልጠነ ክኸውን ብልጫ ከም ዘለዎ ተገሊጹ። ኣብ ማእከላይ ቤት ጽሕፈት ህግደፍ ሓላፊ ምርምር ኣቶ ተስፋይ ቀለታ ኣብ ዘስምዖ ቃል፣ ቀንዲ ዕላማ ናይቲ ዘተ ኣብ ኩሎም እቶም ብመልክዕ ስእሊ፣ ድምጽን ጽሑፍን ዝተሰነዱ ዳህሳሳዊ መጽናዕቲ ብምክያድ፣ ኣብዚ ሞያ ንዝነጥፉ ኣብ ስርሖም ዕቱባት ክኾኑ ንምዝኽኻር ከም ዝኾነ ሓቢሩ። ኣብቲ ኣጋጣሚ ኣብ ዝቐረበ መጽናዕታዊ ወረቓቕቲ፣ ሰነዳት ካብ እዋን ምፍጣር ኣትሒዞም ከማልእዎ ዝግብኦም ቅጥዕታት፣ ነፍሲ ወከፍ ሰነድ ፍሉይ መለለይ ክህልዎ ዘለዎ ኣገዳስነት፣ ሰነዳት ትሕዝትኦም ተመዚኑ ክምመዩ ክሓልፍዎ ዘለዎ መስርሕ፣ ከምኡውን ግቡእ ምሕደራን ዕቃበን ሰነዳት ንምርግጋጽ ዝካየድ ስራሕ ብሞያውያን ክዕመምን ክምራሕን ከም ዘድሊ ተገሊጹ። ኣብ መደምደምታ፣ ዋና ዳይረክተር ማእከል ምርምርን ስነዳን ህግደፍ ወይዘሮ ኣዜብ ተወልደ፣ እቲ ዘተ ፈቖዱ ፋሕ ዝበለ ሰነዳት ካብ ጥፍኣት ንምድሓን ብዛዕባ ዝተኻየደ ጻዕርን ዝነበረ ብድሆታትን ዝገልጽ መብርሂ ብምቕራብ፣ ንቐጻሊ ዕዉት ዕዮ ክሰላሰል ዝሕግዝ ርእይቶታት ካብ ተሳተፍቲ ከም ዝተረኽበ ሓቢራ። ሃገራዊ ኮንፈደረሽን ሰራሕተኛታት ኤርትራ፣ ሓለፍቲ ክፍልታት፣ ፈደረሽናት ሰራሕተኛታትን ኣብያተ ጽሕፈት ሃኮስኤ ኣብ ዞባታትን ዝተሳተፍዎ ኣብ ምሕያል ውዳቤታት ዘተኮረ ዘተ ብ20 ሕዳር ኣብ ኣስመራ ወዲቡ። ኣብቲ ገምጋም ንጥፈታት ምውዳብ ደረጃ ሃገር ዝተዘተየሉ ኣጋጣሚ፣ ምኽትል ዋና ጸሓፊ ሃኮሰን ሓላፊ ክፍሊ ውዳበን ኣቶ ክብረኣብ ኪዳነ፣ ኣብ መስርሕ ምውዳብ ዘጋጥም ዕድላትን እዋናዊ ብድሆታትን ብዝርዝር ኣቕሪቡ። ብዝሒ ዝተወደቡ ሰራሕተኛታት ካብ ናይ ዝሓለፈ 5 ዓመታት ብልዕሊ 44 ሚእታዊት ዕብየት ከም ዘርኣየ ዝሓበረ ኣቶ ክብረኣብ፣ ሃኮስኤ ኣዋጅ ሕጊ ዕዮ መሰረት ብምግባር ዘይተወደባ ትካላት ኣብ ምልላይን መጽናዕቲ ኣብ ምግባርን ክሰርሕ ተዳልዩ ከም ዘሎ ሓቢሩ። ትሕቲ 20 ሰራሕተኛታት ዝሕዛ ንኣሽቱ ትካላት ሓቢረን ጠቕላሊ መሰረታዊ ማሕበር ክምስርታ ስለ ዝኽእላ፣ ኣብ ዝመጽእ ዓመት ኣብ ኩለን ዞባታት ግብራዊ ስጉምቲ ክውሰድ ምዃኑ ድማ ብተወሳኺ ገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ዕብየት ሸፈነ ውዳቤ፣ ምውዳብ ኣብ ዘይወግዓዊ ጽላት ዝሰርሑ ሰራሕተኛታትን ኣበርክቶ መሻርኽትን ኣተኪሮም ሓጋዚ ሓሳባት ኣቕሪቦም። ኣብ ንኡስ ዞባ ሰገነይቲ ካብ 2 ክሳዕ 6 ኣዋርሕ ዝቐጸለ ሞያዊ ስልጠና ክቐስሙ ዝጸንሑ 91 መንእሰያት ተመሪቖም። እቲ ስልጠና ምርባሕ ንህቢ፣ ሙዚቃን ስነ ጽባቐ ጸጉሪ ርእስን ዘጠቓለለ እዩ። ጎኒ ጎኒ እዚ ንመንእሰያት ሰራሕተኛታት ኣብ ምሕደራን መሪሕነትን ዘተኮረ ናይ ሓደ ሰሙን ስልጠና ከም ዝተዋህበ ወኪል ኤሪና ሓቢሩ። ኣብቲ ኣጋጣሚ ሓላፊ ቤት ጽሕፈት ሃማመተኤ መንእሰይ ምሕረተኣብ ዓንደማርያም ኣብ ዝሃቦ ቃል፣ ሰልጠንቲ ቀሲሞሞ ዘለዉ ሞያ መባእታዊ ምዃኑ ተገንዚቦም ብተግባር ከማዕብልዎን ፈጠርቲ ስራሕ ክኾኑን ተላብዩ። ሓላፊ ቤት ጽሕፈት ሕርሻ ኣቶ ኢያሱ ኣሰፋው ብወገኑ፣ ብምርባሕ ንህቢ ዝሰልጠኑ መንእሰያት ብማሕበር ተጠርኒፎም ክዓብይሉ ዝኽእሉ ባይታ ክፈጥሩ ሚኒስትሪ ሕርሻ ኣብ ጎኖም ከም ዘሎ ኣረጋጊጹ ኣሎ። ኣብ መወዳእታ ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ንሃማመተኤ ስለቲ በብእዋኑ ዝውድቦ ዘሎ ስልጠናታት ብምምስጋን ብዓይነትን ተሳታፍነትን ክብ ክብል ተማሕጺኑ። ኤርትራዊት ተማሃሪት ምሕያል ኣእምሮ ንኣሽቱ ወለዶ ምስማር ሕልሚ ኣፍሪቃ ብዝብል ቴማ ኣብ ኪጋሊ ሩዋንዳ ኣብ ዝተቓንዐ ካልኣይ ውድድር ሼን ሞ ኣባክስ ኣፍሪካ 2025 ካብ ምድባ ቀዳመይቲ ብምውጻእ ተሸሊማ። ኣብ ቤት ትምህርቲ እምባሃራ ተማሃሪት 10ይ ክፍሊ ዝኾነት ወጋሕታ ተኽለዝጊ ብደረጃ ኣፍሪቃ ካብ መንጎ ካብ 35 ሃገራት ዝመጹ ተማሃሮ ኣብ ዝተኻየደ ውድድር ንልዕሊ 350 ተማሃሮ ረቲዓ እያ ነዚ ዓወት እዚ ተጓናጺፋ። ተማሃሪት ወጋሕታ ኣብ ሼን ሞ ኤርትራ ዘንጸባረቐቶ ክእለት እያ ኣብዚ ውድድር እዚ ክትሳተፍ ክኢላ። ውድድር ሼን ሞ ኣቤክስ ኣፍሪቃ ክእለት ቅማረ ኣባክስ ኣብ ኣፍሪቃውያን ተማሃሮ ንምትብባዕ፣ ምዕባለ ግንዛበ ተማሃሮ ንምሕያል፣ ከምኡውን ርእሰ ምትእምማንን ተመስጦን ተማሃሮ ኣብ ሕሳብ ንምዕዛዝ ዝብል ዕላማታት ኣለዎ። ቀዳማይ ውድድር ሼን ሞ ኣቤክስ ኣፍሪቃ ኣብ 2023 ብተሳትፎ 29 ሃገራት ኣፍሪቃ ኣብ ናይጄርያ ተኸይዱ ምንባሩ ይፍለጥ። ኣብ 1998 ኣብ ቤጂንግ ቻይና ዝተመስረተ ትምህርቲ ሼን ሞ ብደረጃ ዓለም ልዕሊ 8000 ጨናፍር ኣለዎ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ድሕሪ ዝሓጸር መሰጋገሪት ክንምለስ ኢና። ምሳና ጽንሑ። ኣብ ብራዚላዊት ከተማ ቤለም ክካየድ ዝቐነየ ኣህጉራዊ ዋዕላ ክሊማ ብዘይ ስምምዕ ከም ዝተዛዘመ ተቓሊሑ። ተሳተፍቲ ሃገራት ተሓዳሲ ጸዓት ንምምዕባል ኣብ ዝወጸ መርሓ ጎደና፣ ከምኡውን ክሊማዊ ለውጢ ንምቅላስ ኣብ ዘኽእል ምወላ ንጹርነት ከም ዘይነበረን ተሓቢሩ። በዚ ድማ እቲ ንክልተ ሳምንታት ዝቐጸለን ኣብ ምግታእ ክሊማዊ ነውጺ ኣገዳሲ ስምምዕ ክኽተመሉ ትጽቢት ዝተገብረሉን ኣህጉራዊ ዋዕላ ብዘይምርድዳእ ከም ዝተዓጽወ ውድብ ሕቡራት ሃገራት ኣፍሊጡ። ክሊማዊ ለውጢ ንምቅላስ ኣብ ዝሓለፈ ዓመታት ዝተበጽሐ ስምምዓት ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ ጸብጻባት የረድኡ። ሳዕቤናት ክሊማዊ ነውጺ ዓመታዊ እናወሰኸ ይመጽእ ከም ዘሎ እዮም ክኢላታት ኣከባቢ ዝሕብሩ። ሪፓብሊክ ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ቁጠባ ዘተኮረ ኣገደስቲ ስምምዓት ከም ዝኸተሙ ሓቢሮም። ፕሬዚደንት ደቡብ ኣፍሪቃ ሲሪል ራማፎዛ ትማሊ 21 ሕዳር ምስ ላዕለዎት ሰብ መዚ እቲ ሕብረት ኣብ ከተማ ጆሃንስበርግ ኣብ ዘካየዶ ርክብ፣ ኣብ ጉዳይ ንግዲ ብሓፈሻ፣ ኣብ ጉዳይ ብርቂ ማዕድናት ድማ ብፍላይ ብሓባር ክሰርሑ ዘኽእሎም ስምምዓት ከም ዝተፈራረሙ ተገሊጹ። እቲ ስምምዕ ደቡብ ኣፍሪቃ ኣብ ምዕዳን ጥራይ ዘይኮነ፣ ኣብ ምምስራሕ ብርቂ ማዕድናት እውን ክትነጥፍ ሓጋዚ ምዃኑ ዝጠቐሰ ፕሬዚደንት ራማፎዛ፣ ኣብ ምድንፋዕ ቁጠባኣ እወታዊ ተራ ከም ዝህልዎ ሓቢሮም። እዚ ከምዚ ኢሉ እንከሎ፣ ሪፓብሊክ ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ተሓዳሲ ጸዓት ክተሓጋገዙን ብዙሐ ቀጽራዊ ቁጠባዊ ስርዓት ንምትብባዕ ክሰርሑን ምዃኖም ኣብቲ ኣጋጣሚ ኣነጺሮም። ደቡብ ኣፍሪቃን ኤውሮጳዊ ሕብረትን ኣብ 2024 ልዕሊ 48 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዱ ዝጠቐሱ ጸብጻባት፣ እቲ ኣሃዝ ኣብዚ ዓመት እዚ ክውስኽ ከም ዝኽእል ይእምቱ። ሩስያን ህንድን ሓሙሻይ ወለዶ SU-57 ዝዓይነተን ነፈርቲ ኲናት ብሓባር ንምፍራይ ይዘራረባ ከም ዘለዋ ተገሊጹ። ብዘይካዚ ኣብ ምስግጋር ወተሃደራዊ ቴክኖሎጂ ዘተኮረ ክልተኣዊ ስምምዕ ንምኽታም እውን ይመያየጣ ከም ዘለዋ ኣፍሊጠን። እቲ ስምምዕ ፕሬዚደንት ቭላድሚር ፑቲን ኣብ ዝመጽእ ቀረባ እዋን ኣብ ህንዲ ኣብ ዝገብሮ ዑደት ክፍረም ትጽቢት ይግበር። እቲ ውዕል ተግባራዊ እንተኾይኑ ኣብ ምምዕባል ወተሃደራዊ ዝምድነአን ኣገዳሲ ተራ ከም ዝህልዎ ብኣግኡ ይእመት። ብቕዓት ሓሙሻይ ወለዶ SU-57 ምስተን ስርሓት ኣሜሪካ ዝኾና F-35 ዝዓይነተን ዝተራቐቓ ነፈርቲ ውግእ ከም ዝዳረግ ወተሃደራውያን ክኢላታት ይሕብሩ። ነተን ነፈርቲ ካብ 2010 ከተፍርየን ዝጀመረት ሩስያ ብቕዓተን ክብ እናበለቶ ከም ዝመጸት ይግለጽ። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካ ንዝቐረበ ሓድሽ እማመ ሰላም ነጺግዎ። እቲ 28 ነጥብታት ዝሓዘ እማመ ዩክሬን መላእ ክፋል ዞባ ዶንባስ ንሩስያ ክትምጡ፣ ብዝሒ ሰራዊታ ናብ 600,000 ከተጉድልን ገለ ካብ ኣጽዋራ ከተረክብን ከምኡውን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ዘለዋ ድሌት ከተቋርጽ ዝጽውዕ እዩ። ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ፣ እቲ ብኣሜሪካ ዝቐረበ እማመ ብወገን ሩስያ ዝኾነ ሕድገት ዘፍቅድ ከም ዘይኮነ ብምጥቃስ፣ ዝኾነ እማመ ሰላም ንዩክሬንን ኤውሮጳዊ ሕብረትን ዘሳትፍን ንመርገጺታቶም ዘንጸባርቕን ክኸውን ከም ዝግባእ ሓቢራ። ኤውሮጳዊ ሕብረት ኲናት ዩክሬን ደው ንምባል ብኣሜሪካን ሩስያን ንዝግበር ዲፕሎማስያዊ ጻዕርታት ይዕንቅፍ ከም ዘሎ ብተደጋጋሚ እትኸስስ ሩስያ፣ ናብ ዩክሬን ወተሃደራዊ ደገፍ ንምልኣኽ ነቲ ኲናት ንምንዋሕ ይሰርሕ ከም ዘሎ እያ ትወቅስ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ኤውሮጳዊ ሕብረት 75 ቢልዮን ዶላር ወተሃደራዊ ደገፍ ናብታ ሃገር ከም ዝለኣኸ ጸብጻባት ይሕብሩ። ሩስያን ቶጎን ኣብ 2026 ኤምባሲታተን ዳግማይ ክኸፍታ ኣብ ስምምዕ በጺሐን። እዚ ስምምዕ ዝተበጽሐ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ቤት ምኽሪ ሚኒስተራት ቶጎ ፉወሬ ግናስቤን ኣብ ከተማ ሞስኮ ኣብ ዘካየድዎ ርክብ እዩ። እቲ ስምምዕ ኣካል ናይቲ ሩስያ ኣብ ኣፍሪቃ ዘለዋ ጽልዋ ንምስፋሕን ምትሕብባር ንምዕማቑን እትገብሮ ዘላ ሰፊሕ ጻዕሪ ከም ዝኾነ እዩ ዝግለጽ። ፕሬዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ዳግማይ ምኽፋት ኤምባሲታት ምትሕብባር ንምስፋሕን ሓደስቲ መዳያት ሽርክነት ንምልላይን ከም ዝሕግዝ ተስፋ ከም ዘለዎ ኣሚቱ። ፕሬዚደንት ቤት ምኽሪ ሚኒስተራት ቶጎ ብወገኑ፣ እቲ ስጉምቲ ኣብ ክልተኣዊ ዝምድናታት ሓድሽ ምዕራፍ ዝኸፍት ምዃኑ ሓቢሩ። ኤምባሲ ሩስያ ኣብ ከተማ ሎሜ ካብ 1992፣ ኤምባሲ ቶጎ ኣብ ከተማ ሞስኮ ድማ ካብ 1999 ከም ዝተዓጽዉ ጸብጻባት ይሕብሩ። መንግስቲ ኢራን ነቲ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ሕቡራት ሃገራት ማለት IAEA ብጉዳይ ኒውክሌሳዊ መደባት ሃገሩ ዘጽደቖ ሓድሽ እማመ ዘይሕጋውን ዘይምኽኑይን ክብል ብትሪ ኮኒንዎ። ነቲ ብኣሜሪካ፣ ፈረንሳ፣ ጀርመንን ብሪጣንያን ዝቐረበ ኢራን ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ምሉእ ምትሕብባር ክትገብርን ንዝማዕበለ መጠን ዩራኒዩም ብዝምልከት ሓበሬታ ክትህብን ዝጠልብ እማመ ካብ 35 ኣባላት እተን 19 ክድግፍኦ እንከለዋ፣ 12 ድምጸን ዓቂበን፣ ሩስያ፣ ቻይናን ኒጀርን ድማ ከም ዝተቓወሞ እዩ ዝሕበር ዘሎ። ሚኒስትሪ ጉዳያት ወጻኢ ኢራን ኣብ ዘውጽኦ መግለጺ፣ እቲ ስጉምቲ ኣሜሪካን ብE3 ዝፍለጣ ሰለስተ ሃገራት ኤውሮጳን ኣብ ልዕሊ ኢራን ጸቕጢ ንምፍጣር ነቲ ትካል ብዘይግቡእ ይጥቀማሉ ከም ዘለዋ ዘረጋግጽን ንተኣማንነት ናይቲ ትካል ዘዳኽምን ከም ዝኾነ ኣነጺሩ። እቲ እማመ ነቲ ኣሜሪካን እስራኤልን ኣብ ልዕሊ ንሰላማዊ መዓላ ዘገልግል ኒውክሌሳዊ መደባት ኢራን ዝፈጸሞ መጥቃዕቲ ዕሽሽ ዝብል ከም ዝኾነ እውን እቲ ሚኒስትሪ ብተወሳኺ ወቒሱ። እዚ ከምዚ ኢሉ እንከሎ፣ ከም መልሰ ግብሪ ናይዚ ስጉምቲ፣ ኢራን ነቲ ኣብ ዝሓለፈ ወርሒ መስከረም ኣብ ከተማ ካይሮ ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ዝበጽሓቶ ሓድሽ ናይ ምትሕብባር ስምምዕ ብወግዒ ከም እተቋርጾ ዝገልጽ ደብዳቤ ናብ ቦርድ ናይቲ ትካል ከም ዝለኣኸት ሚኒስተር ጉዳያት ወጻኢ ዓባስ ዒራቕጂ ኣፍሊጡ። ኢራን ረብሓታታ ንምሕላው ተወሳኺ ስጉምታት ከም እትወስድ ሚኒስተር ዒራቕጂ ብተወሳኺ ኣጠንቂቑ ኣሎ። ትማሊ 21 ሕዳር ኣብ ማእከላይ ክፋል ባንግላዴሽ ዘጋጠመ 5.7 ሬክተር ምንቅጥቃጥ ምድሪ ክሳራታት ከም ዘወረደ ማዕከናት ዜና ኣቃሊሐን። በቲ ኣብ 10 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ሽዱሽተ ሰባት ክሞቱ እንከለዉ ብውሕዱ 100 ከም ዝቖሰሉ ተሓቢሩ። ብዘይካዚ በቲ ተፈጥሮኣዊ ሓደጋ ኣብ ልዕሊ ህንጻታት ዕንወት ከም ዝወረደ ጸብጻባት ሲቪላዊ ድሕነት ባንግላዴሽ ኣነጺሮም። እቲ ምንቅጥቃጥ ኣብ ሰፊሕ ክፋል ባንግላዴሽን ጎረቤት ሃገር ህንድን ከም ዝተሰምዐ ተቓሊሑ። ባንግላዴሽ ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቃዓ ሃገራት ኤስያ ምዃና ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ዓዲ ቀይሕ ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ንምዕባይ ጎስጓስ ተኻይዱ። ማእከል ምርምርን ስነዳን ኣብ ዕዮ ዕቃበ ሰነዳት ዝምልከት ዘተ ኣብ ኣስመራ ኣካይዱ። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምሕያል ውዳቤታት ዘተኮረ ዘተ ኣቃኒዑ። ኣብ ብራዚል ክካየድ ዝቐነየ ኣህጉራዊ ዋዕላ ክሊማ ብዘይ ስምምዕ ከም ዝተዛዘመ ተቓሊሑ። ደቡብ ኣፍሪቃን ኤውሮጳዊ ሕብረትን ኣብ ምምዕባል ቁጠባ ዘተኮረ ስምምዓት ከም ዝኸተሙ ሓቢሮም። ሩስያን ህንድን ሓምሻይ ወለዶ SU-57 ዝዓይነተን ነፈርቲ ኲናት ብሓባር ንምፍራይ ይዘራረባ ኣለዋ። ሓፈሻዊ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።